ማለት ንኽባእ ዛዘ ሓንቲ ስጉምቲ ቃርያትና ተኾነትከ መንፈሳዊ ህይወትና በቃ ኣነስ ደኺመ እየ የለኹ ካብ ከዚ ገዲም ሰው ኮይነ ካብ ከዚ እግዚአብሔር ኣምላኽ በቃ ማለት ኣነስ ሓጢአተኛ እየ ካብ ገድም እግዚአብሔር ኣምላኽ ሓዲግኒ ደኣ ኾነይ እንብለሉ ሰዓታት ንኽንትንስእ ወይም እግዚአብሔር ኣምላኽና ንስሓ ክመርሐና ሓንቲ ስጉምቲ ቃርያትና ተኾነትከ በቃ ኣነ እኮ ገዲም ካብ ዘወልፉ እዚ ኣይወፅእኒ ካብ ከዚ ከዚ እኮ ኣነ ካብ ዝሓጢአት እዚ ወፂእ እኮ ሰብ ይኾንኩ እንብለሉ ነገራት ንዓ ንኽንባእዛዝ ሓንቲ ፐርሰንት ወይም ሓንቲ ስጉምቲ ቃርያትና ተኾነትከ በቃ ኣነ ካብ ከዚ እኮ ኣይኾነለይ ካብ ከዚ እኮ ሰሪሐ ሰብደ ኮይነ ካብ ከዚ እኮ በቃ ኣነስ ተስፋ ቆሪፀ እየ ካብ ከዚ ይኣኽለኒ እንብለሉ ነገራት ንኽንቅየር ወይም ክቅይረልና እግዚአብሔር ኣምላኽ ሓንቲ ስጉምቲ ቃርያትና ተኾነትከ በቃ ኣነ እኮ ገዲም እዚ ፍቅራዊ ህይወተይ ኣውቅዕ እዩ ኣነ እኮ ካብ ከዚ ብስሩ ልበይ ተሰይሩ እዩ ካብ ከዚ ፍቅሪ ልባለ የድልየኒ እንብለሉ ሰዓታት ነቲ ነገራት እሱ እግዚአብሔር ኣምላኽ ከባእዛዝየልና እግዚአብሔር ኣምላኽ ከዕርየልና ሓንቲ ስጉምቲ ቃርያትና ተኾነትከ በቃ እግዚአብሔር ኣምላኽ እኮ ሓዲግኒ እዩ ተስፋ ቆሪፀ እየ እንብለሉ በቃ ኣነ እኮ ገዲም ሰሪሐ ይኮነለይ በቃ እግዚአብሔር ኣምላኽ ነዛ ዓረብ ማለት እዩ ዘለናሉ ንሰርሕ ዳዓዲ ዓረብ ምክንያቱ እሽተን ትፈልጦ ነገር ዓለመኔ ቤተይ ከእንታያ ይትረፉሉትካ ሰላም ሰላም ክቡራትን ፍትዋትን ተኸታተልቲ ናይ ማዕድ ዩቱብ ቻናል ከመይ ኣለኹም? ባይ ወገን እግዚአብሔር ይመስገን ጽቡቅ ኣለኹ። ሰላም እግዚአብሔር ኣምላኽ ምስ ኩላትና ይኹን። ሎም ካብ ሓድሽ መደብ ተራኺብና ኣለና ክልተ ዛንታታት ክካፍለኩም እየ ንዓይ ዝጠቕማኒ ማለት እዩ ንኣኻትኩም ከዓ ኣጠቕማኹም ይኾና ተስፋ ይገብር ናይ ልሙዓንቲ ካሜራማን እሞ ደወይኒ እኒአ ማለት እዩ እንግዲህ ሓንቲ ነገር ከካፍለኩም እውል ኣለኹ ማለት እዩ ያው هذا سي هم تترين لهم كاميرا مان ويكا كاميرا خوين القارص له خوين السرح له سي بوتاي تبازا زي كأم بعلي بيدي زي السرح له بزح نجار مالتينا كأتم حاوي نجار استمهار خوت أي هاوزي تخيلكمني لخونه نجار كن جبر تلي نفوتو تخوينا بتلي إذا حزنا يو برنامج بتلي تخوينو بقى مالسي ندحر كنقورو مالت لمثالي بروجرام ندحر حزنا لخوينا بقى أنسي نقول مشيتن كان ببين بالكم أمنت مالتي كان ببين تيلنا لخونا نجر مثلا خليه اللوئي مالت التمعلت ساسيك تحلف هالجبركة نجرس هالو مالتينا لخونا نجر بقى لا تأجمك كاتجبرا نجر بتعمل يوم طعمات مالتي حنت لم بكواني راسي طعمات نجارات كل جزء طعمات يخوني مررت نجارات كا كل جزء زي طعمات نجارات ما زي طعمات نجارات كا كل جزء طعمات يوم التنبي خمئي لا خلها جن كذا مثالي نايم من باب دليت ندحر لنا خوينو إن خلنا نبخن دينا نسعر مالتي ركاس هالو خالي هالو مالتي دحار مسنبب كايت رخو طقم جنال حدا تعيل بال نلاسي ناي أمره مجبي يبال أمره خادم معرف يلو مالتي جن زان ما بزي أختن بواجن كندي دك أسحالك كندي انتن حالك أها سلازي لختن بب يطعمي مالتي مسنبب كاجن سلازي زي طعم نجارسي مس جور كايت طعمي مالتي زي طعمات نجارات كايت طعمات تيلنا دقاس مالتي دقاس خزلت اندحريلنا خوينا تان ما بنا حديقنا ننبا ويكا سرح اندحرلينا خوينو تاسرحنا اندحر زي جيرنا يا خوينا ياو دقاس طعمي ماتشس كله دقاس يدل كله كعرف يدل مالتي جن بلي مسرح جن يصصتاي سلازي زي طعم نجر كل جزء طعميو زي طعمات نجر كا كل جزء طعماتي مالتي سلازي استغل الله مالتي اذا فيديو زي قرص اخلو خا ماتشس يمشوتي نياودو زي موتشو نجار كا كل جزء تسفات يقرصناي كنسرحلن سلازي تايكبل دلي ايه كذا تاع الخارص ازلهو زيا منم بوتال تبازا زي نجار يلي جن تايرلي اتا بروجرام اللي مقراص اتا زحسوكو مالت مس سرحي ماچ غير انديزخد كز جن سرح سلال حيلتني سرح بزح سلالتني
ሙቹ ቦታ ይብለ የመረጽኩ ማለትም ትልخدሉ ትል መርጸሉ ዝነበርኩ ቦታ ከዓ ወይ ከዓ ተትሒዙ ክኾን ይኽእል ማለት እዩ ስለዚ ኣነ ከዓ እዛ ቦታ ሳነይ ምዝላል ማለት ልፈትኻዮ ስራሕ ነገር ተኾይኑሲ በቃ ማለት ልዕሊ ማንም ኢልካ እንደምንም ኢልካ ዘይጥዑም ነገር ክትገብሮ ከለኻ ብጣዕሚ እዩ ዝሕጉሰካ ማለት እዩ ስለዚ ንስኻትኩም እውን ዝኾነ ነገር ትገብሩ ከለኹም ትፈትውዎ ነገር ተኾይኑ መመኽነይታ ይትግበርሉ ማለት ለምንታይ በኣ ብታሓንቲ መዓልቲ መመኽነይታ ዝገበርካላ እሸተት ኢኻ ትብል ማለት እዩ ሎማ ዓንቲ ተሓሊፋትካ ኣይ ፅባሕ ክገብራ ኢኻ ትብል ማለት እዩ ፅባሕ ከምሞ ናይ ባዕላ ሒዛ እያ ትመፅእ ፅባሕ ትሓልፍ እያ ድሕሪ ፅባሕ ትብልካ ድሕሪ ታዲያ ኮንካ ትኸልካ ሸተት እናበልካ እቲ ፕሮግራምካ ወይ ትልሓስካዮ ነገር እንዳሃሰሰካ ይኸይድ ማለት እዩ ስለዚ ኩሉ ግዜ ክንገብራ ከለና ዝኾነ ይኹን ታዝሓዝናያ ፕሮግራምና ታዝሓዝናያ ዕላማና ንምግባር ንሞክር ማለት እዩ ዋላ ብሙሉእ ከምቱ ዝነበረ ሕዚ ለምሳሌ ኣነ እኮ ካፍታሉ ጥዑይ ቦታ ሒዘ ከምዚ ኮይነ ከፍ ኢለ ወቺኒ ተዝኻርፅ ደስ በሃለኒ ነይሩ ነገር ግን ግዜ የብለይ ማለት እዩ ስለዚ እታ ግዜ ክስካብ ዘይብለይ ድረስ ለላት ንመማረፂት ልታ ለላት ንፕሮግራም ክጥቀመላ ከምዚኣ ኢለ ማለት እዩ ስለዚ ነገራት ለለኩም ንስኻትኩም እውን ዝተኻኣለኩም ንክተካይዱ ምረፁ ኢኹም ይብል ከም ኣነ ማለት እዩ ስለዚ ላፍተን እንትና ከብለኩም ላፍተን ዛንታታት ከብለኩም ደስ ዝብላን ዛንታታት ለኣና ክልውጥ ኣነ ኢለ ተስፋ እምበር እቲ ሓንቲ ዛንታ ካብ ዕለታት ሓደ መዓልቲ እዩ ስብኣይ ማለት እዩ ናብ ሓደ ቦታ ወርቂ ክደሊ ይኸይድ እሞ ብዙሕ ወርቂ ይረክብ ማለት እዩ ካብኡ ካብዚ ብዙሕ ወርቂ ምስ ረኸበ ድሞ ኣይ ካብ ብኢደይ ክወስደሲ ብዙሕ መሳርሕታት ሒዙ ክመፅእ እሞ ፍሒረ ከዓ ዝደሊ ኩሉ ወርቂ ንክጥቀመሉ እዩ ብምባል እቲ ወርቂ ደፊኑ ሓዲጉ ናብ ዓዲ ይምለስ ማለት እዩ ካብኡ ዓዲ ምስ ተመለሰ ድሞ ካብ ኣሕዋት ይኹን ካብ ኣዝማድ ይኹን ዘለዎ ገንዘብ ይኹን ኩሉ ነገር ንብረት ብምግዛእ ንዕኡ መፍሐር ልኾን ማለት እዩ ንብረት ብምግዛእ ናፍቲ ወርቂ ዘለዎ ቦታ ይኸይድ ማለት እዩ ካብኡ ካብቲ ወርቂ ዘለዎ ቦታ ምስ ከደ ግን ደልዩ ወይም ብዙሕ ነገር ኣልሹ ሰኣኖ ማለት እዩ እቲ ወርቂ ምስ ሰኣነ ድሞ ብዙሕ ተስፋ ቆሪፁ ማለት ተስፋ ምስ ቆረፀ እቲ ዘሎ መሳርሕታት ሸይጡ በቃ ከዚ ስለ ዓደይ ደኣ ክምለስ ኢሉ እቲ ዘለዎ ንብረት ዝገዝኦ ማለት እዩ ሸጦ ማለት እዩ ካብኡ እቲ ዝሸጠሉ ሰብኣይ ድሞ እቲ ቦታ ንሱ ብዙሕ ወርቂ ወይም ከምዚ ኣለሻ ልበሃል ኳዓቲ ማለት እዩ ኳዕታ ንዘካይድ ጠቢብ ሓደ ክርኢ ጀመረ ማለት እዩ ወይ ከዓ ክርኢ ነቲ ዘለዎ ቦታ ዝመርፀ ሕሩይ ዝፈልጥ ሰብ ረኸበ ማለት እዩ እቲ ንኩሉ እሱ ዝተጠቐመሉ ድሞ እቲ ወርቂ ድሕሪ ብዙሕ ወይም ድሕሪ ሓደ ስጉምቲ እቲ ወርቂ እቲ ሓደ ሰብኣይ ረኸቦ ማለት እዩ ኳዕታ ኣለሻ ዝገበረ ድሕሪ ሓደ ስጉምቲ ድሞ እቲ ወርቂ ረኸቦ እሞ ፍሒሩ ወሰዶ ማለት እዩ እቲ ሰብኣይ ድሞ ካብዚ ካብታ ዛንታ እዚኣ እንመሃራተሉ ያው እቲ ሰብኣይ እዚ ሓንቲ ስጉምቲ ሰጊሙ ተዝኾን ነይሩ እቲ በዓል ወርቂ ተቐድመዋይ ማለት እዩ ሓደ ስጉምቲ ሰጊሙ ተዝኾን ነይሩ እቲ ወርቂ እሱ ተጠቐመሉ ነይሩ ማለት እዩ ወይ እቲ ወርቂ እሱ መረኸቦ ነይሩ ስለዚ ኣብዚ ተኣይል ተማሃርኩሉ ሓደ ነገር ዓብዪ ነገር ተልዩ ተስፋ ምቑራፅ ማለት እዩ ተስፋ ዝኾነ ይኹን ነገር ሲ በቃ ማለት እቲ ፈሪስና ልለ ነገራት ንምብዕርራይ ሲ ሓንቲ ስጉምቲ ተሪፍና ተኾነኸ እቲ ዘለ ኩሉ ነገር ፍርስርስ ኢልና ስራሕ ስኢልና ብዙሕ ነገር ተስፋ ዝቆረፅናሉ ነገር ማለት እዚ እኮ ኣይኾነ ዝበልናሉ ሰዓታት ልክባዕራረ ወይ ከዓ ልክባእዛዘሲ ሓንቲ ስጉምቲ ተሪፋትና ተኾነት ለመናገር በቃ ብዙሕ ኢና ንብልና እግዚኣብሔር ከዓ ሽዑ እንታይ ይገብር ማለት እዩ ኣብታ ተስፋ ዝቆረፅናላ ሰዓት ይመፅእ ማለት እዩ ኣብታ በቃ ተስፋ የለይ በቃ ሞይቱ እዩ ዝበልናሉ ነገራትና ማለት እዩ እና ኣብ ሂወትና ተስፋ ይንቁረፀሎም ነገራት ማለት እዩ ለምንታይ ኣብ ብርግጥ ኣብ ናይ ተስፋ ዝቆረፅናሉ ነገር ኣብ ናይ ሓዳር ለለ ንረኣያ ከዋላ እትናገሮ ነገር ሲ ንእሽተን ትፈልጦ ነገር ለካ ኢለ ይሓስብ እና ተስፋ ዝቆረፅናሉ ሓዳርና ማለት ንክበኣዛዘ
ሓንቲ ስጉምቲ ቃርያትና ተኾነትከ መንፈሳዊ ህይወትና በቃ ኣነስ ደኺመ እየ የለኹ ካብ ከዚ ገዲም ሰው ኮይነ ካብ ከዚ እግዚአብሔር ኣምላኽ በቃ ማለት ኣነስ ሓጢአተኛ እየ ካብ ገድም እግዚአብሔር ኣምላኽ ሓዲግኒ ደኣ ኾነይ እንብለሉ ሰዓታት ንኽንትንስእ ወይም እግዚአብሔር ኣምላኽና ንስሓ ክመርሐና ሓንቲ ስጉምቲ ቃርያትና ተኾነትከ በቃ ኣነ እኮ ገዲም ካብ ዘልፉ እዚ ኣይወፅእኒ ካብ ከዚ ከዚ እኮ ኣነ ካብ ዝሓጢአት እዚ ወፂእ እኮ ሰብ ይኾንኩ እንብለሉ ነገራት ንዓ ንኽንባእዛዝ ሓንቲ ፐርሰንት ወይም ሓንቲ ስጉምቲ ቃርያትና ተኾነትከ በቃ ኣነ ካብ ከዚ እኮ ኣይኾነለይ ካብ ከዚ እኮ ሰሪሐ ሰብደ ኮይነ ካብ ከዚ እኮ በቃ ኣነስ ተስፋ ቆሪፀ እየ ካብ ከዚ ይኣኽለኒ እንብለሉ ነገራት ንኽንቅየር ወይም ክቅይረልና እግዚአብሔር ኣምላኽ ሓንቲ ስጉምቲ ቃርያትና ተኾነትከ በቃ ኣነ እኮ ገዲም እዚ ፍቅራዊ ሂወተይ ኣውቅዒ እዩ ኣነ እኮ ካብ ከዚ ብስሩ ልበይ ተሰይሩ እዩ ካብ ከዚ ፍቅሪ ልባለ የድልየኒ እንብለሉ ሰዓታት ነቲ ነገራት እሱ እግዚአብሔር ኣምላኽ ከባእዛዝየልና እግዚአብሔር ኣምላኽ ከዕርየልና ሓንቲ ስጉምቲ ቃርያትና ተኾነትከ በቃ እግዚአብሔር ኣምላኽ እኮ ሓዲግኒ እዩ ተስፋ ቆሪፀ እየ እንብለሉ በቃ ኣነ እኮ ገዲም ሰሪሐ ይኮነለይ በቃ እግዚአብሔር ኣምላኽ ነዛ ዓረብ ማለት እዩ ዘለናሉ ንሰርሕ ዳዓዲ ዓረብ ምክንያቱ ንእሽተን ትፈልጦ ነገር ኢኻ ተውቅዕ ትኽእልና እዚኣ እኮ ገዲም በቃ ተስፋ ቆሪፀ እየ ካብዚኣ ክወፅእ እየ እንብለሉ ሰዓታት እግዚአብሔር ኣምላኽ ንነቢይ ዳንኤል ኣፍ ኣናብስ ዝዓፀወ ነዛ ሰበይቲ ብኣፋ ካሕዘልና ተኾነኻ እግዚአብሔር ኣምላኽ ስለዚ እንዶም ኣዝና ተስፋ ዝቆረፅናሉ ነገር ኣዝና ኣስጢምና ክንሕዞ ኣለና ኢለ ይሓስብ ማለት እዩ ብደንቢ ገይሩ እዩ ዝሰርሐና ኣነ ብስሩ ፍረ መውኡ እዩ ዘሎ ኢለ ይሓስብና ፍረ ነገር ንገብሮ ነገር ወይም ጥዑም ነገር ሃምታ እንተበልናዮም እቶም ዘይጥዑማት ነገራት ጥዑማት እዮም ከም ንብሎ ምክንያቱ ፅቡቅ ሒዞም እዮም ዝመፁ ከም ንብሎም እዚ ከዓ ዘይጥዑም ነገር ስለዝኾነ ፅቡቅ ነገር ሒዞም እናክመፁ ስለዝኽእሉ ተስፋ ይንቁረፀሎም ማለት እዩ ስለዚ ካብታ ዝዓበየት ዝተምሃርኩላ ተለ ኮይኑ እንታይ እያ በቃ ማለት ተስፋ ለይምቁራፅ በቃ ትለሓዝክዎ ነገር እንድሕር ኣሚንና ኣሎ ኮይና ልሓዝናየ ነገር እንድሕር ኣሚንና ኣሎ ኮይና ንዓ ተስፋ ተይቆረፅናይ ክንፅዕራ ወይም ክንኩትኩት ኣለና ማለት እዩ በቲ በለበቲ በቃ እግዚአብሔር ኣምላኽ ሽዑ ክረድአና እዩ ብረድኤት እግዚአብሔር ማለት እዩ እማኸሻ ክዝላ ሰማዕኹም ድኹም ላይክ ዘይገበርኩም እምባ ላይክ ስትግበሩ ናብ ኩሉ ክበፅሕ እና እዚ በዓል ወርቂ እዚ ሰብኣይ እዚ ንእሽተን ትዕግስቲ ገይሩ ተለኾን ነይሩ እቲ ወርቂ ክረኽቦ ነይሩ ማለት እዩ ስለዚ ንሕና ልኾነ ይኹን ዝሓዝናየ ነገር ክስካብ እንረኽቦ ማለት እዩ እቲ ወርቃዊ ልኾነ ነገር እስካብ እንረኽቦ ንእሽተን ንተሓገዝ ንእሽተን ተስፋ ንግበር ንእሽተን ንሰጉም ሓንቲ ስጉም ተሪፋትና ትኾን ትኽእል እያ ማለት እዩ ስለዚ ዝዓበየ ነገር ዝተምሃርኩሉ ተልዩ ተስፋ ተይቆረፅናይ ልኾነ ይኹን ነገር ክንጓዓዝ ከም ዘለና ማለት እዩ ማለት ቀልጢፉ ይኹን ቀሲሉ ይኹን ብለየገድስ ብቻ ግን ጉዕዞና ክንቅፅል ከም ዘለና ማለት እዩ እናታ ካልአይቲ ከዓ ብዛዕባ ንባብ ኣለና ማለት እዩ እና ካብ ከዚ ለይነንብብ ነበርና እንታይ ክነንብብ ዝጠቐመትኒ እያ ማለት እዩ ንባብ ስለዘንበብካ ልዕሊ ማንም በሊሕ ኢኻ ማለት ይኾነይ ንባብ ስለዘንበብካ ወይም መፅሓፍ ቅዱስ መፅሓፍ ስለዘንበብካ ልዕሊ ማንም ፈላጥ ኢኻ ማለት ይኾነይ መፅሓፍ ስለዘንበብካ ልዕሊ ማንም መስተዋዕሊ ኢኻ ማለት ይኾነይ ኢልትብል ነይራና ንባብ ክተንብብ ከለኻ ዝጠቕመካ ናይ ኣረዳድኣ ዘለካ ኣረዳድኣ ናይ ሂወትካ ይቕይረካ ማለት ሕማቕ ኣረዳድኣ እንድሕር ነይርካ ኮይኑ ኣወንታዊ ኣረዳድኣ ክህልወካ ወይም ናይ ሂወትካ መሪሕ ክኾነካ ዝኽእል እዩ ማለት እዩ ንባብ ክተንብብ ከለኻ ወይም ክተንብብ ከለኻ መፅሓፍ ነገራት ከመይ ጌርካ ክትፈትሖም ከም ዘለካ ዘማዕብለልካ እዩ ማለት እዩ መፅሓፍ ክተንብብ ከለኻ ያው ከመይ ዓይነት መኣዝ ኣበይ ትዛረብ ከም ዘለካ ዝነግረካ እዩ ማለት እዩ ወይም ከዓ እትመሃረሉ ኺደት እዩ ማለት እዩ መፅሓፍ ክተንብብ ከለካ ንነገራት ዘለካ ሽግራት ናይ ምፍታሕ ተኽእሎ ዝህበካ ዓቕሚ እዩ ማለት ስለዚ እዚኦም ዓቕምታት እዚኦም ንሂወትካ ዝልውጠልካ ደኣ እዩ እምበይ ልዕሊ ማንም ከም ዘይኮንካ እትብል ንባብ እዩ ኣንቢበና ስለዚ ንሕና ኣብ ዘንብብናሉ ቁፅሪ
ንባብ ናይ እምሮ ምግቢ እዩ ይብሉና ንሕና ብልተመገብና ኣሎ እምረና ብዝተመገቦ መፅሓፍ ብለንብብና ኣሎ ቁፅሪ ልበ ወለድ ክኾን ይኽእል መፅሓፍ ቅዱስ ክኾን ይኽእል በቃ ሃናፂ ዝኾነ ነገር ናይ እንታይ ይበሃል እዚ ናይ ስነ ልቦና መፅሓፍ ክኾን ይኽእል ዝኾነ ይኹን ዝሮ ዝሮ ኣብ ሂወትና ለውጢ ዝገብረሉ ነገር ኣሎ ማለት እዩ ብቻ ነንብቦም ድሕሪ መሪፅና ማለት እዩ ስለዚ ንባብ ከዓ ክነንብብ እኒአና ማለት እዩ ንባብ ኣዝና ክንፈቱ እኒአና ኣነ ብርግጥ ክላመድ እየ ንምንባብ ናይ ምንባብ ልምዲ የብለይን እና ፈተዋቲ ኣሕዋተይ ካብዚኣ ካብታ ምንባብ ምንትን እንደበልክዋ ተሊ በቃሲ ንባብሲ ኩሉ ግዜ ናይ ዕለታዊ ናብራይ ክኾን ከም ዘለዎ እየ ዝሓስብና ለመናገር ከዓ በቃ ማለት እንድሕር ንባብ ለለካ ኣቕጣጫ ለለካ ኣተሓሳስባ ለለካ ኩሉ ነገር ዝልውጠልካ ተኾይኑሲ ማለት ናይ ዕለታዊ ምግቢ ንበሎ ማለት እዩ ስለዚ ንሕና ከዓ ካብኣ ከዓ ናይ መፅሓፍ ቅዱስ ተነንብብ ኢለ ይመርፅ መፅሓፈ ምሳሌ መፅሓፈ ሲራክ መፅሓፈ ቀዳማይን ካልኣይን ሳሙኤል ናይ መፅሓፍ ቅዱስናስ ደስ ዝብሎ መፅሓፈ መዝሙር ዳዊት እኒአውና እስኪ ካብኣቶም ሓንቲ ጋብዘኩም መፅሓፈ ምሳሌ ማለት እዩ መፅሓፈ ምሳሌ መቼስ መፅሓፍ ግድን ገንፂልና ንሪኦ ተለይብና እኳ ተኾና ኣብ ኢድና ለሎ ኣብ ጀዋልና ለለሲ ወይ ሞባይልና ለለሲ ንጥቀመሉስ ብዙሕ ነገር ኣለና ንሕና ከዓ እሳስ ክንጠቕመላ እስኪ ዘይነንብብ ዘለና እስኪ ካብ ሕዚ ጅምር እየ ኢልና እስከብከሙ ትፅሓፉ ፀሓፉ ከንብብ እየ ማለት ፀሓፉ ካብ ከዚ ኣነ ምንባብ ክምኩር እየ ኢልና ፀሓፉ ማለት እዩ ስለዚ ንሕና ከዓ ካብ ሕዚ ንባብ ክነንብብ ኣለና ማለት እዩ በቃ ታልተረዳእኽዋ ምስ ኣንበብኩሳሲ ኣሃ ለከስ ኩሉ ግዜ ንባብሲ ከንብብ ከም ዘለኒ እየ ተረዲአ ስለዚ ንሕና ከዓ ኩሉ ግዜ ክነንብብ ንፅዓር ማለት እዩ ኣነ ክፅዕር እየ ሎማዓንቲ ሒዘልኩም ዝመፃኹ እዚኣ ትመስል ነይራ ማለት እዩ ብካሊእ መደብ እስካብ ንራኸብ ሰላም እግዚኣብሔር ኣምላኽ ምስ ኩላትና ይኹን ይመችኹም ባይ ባይ